سلام تخاتتلتي مدبات ماكل غلغل سبورت نلوم الربع 10 4 نحس كلايزر تحستو مدب نعز دالنا يعلو تو في صاميتات سبورت انهم كتتالكم بخبرنا عدم إنجليزاوي أتقاي إنجليزاوي تكلب مانشستر يونايتد ماركوس راشفورد أب عين كلبات السعودية العرب أتيو كمزل لو تقليتهم درون قل عبيت تزاد تقعس أجركاب أوروبا كرحوق أمز خلا كلبات السعودية العرب حجون بمسرة أب كرب أوانز واتساب ساب دمان حدا كابتن هو واتناي بريمير ليك تزاد على ما كمز قبر عين كرالهم أقرب أوان كاب غازيتا في شاه سوى تساب ساب كمز ملكتهم تزاد مانشستر يونايتد ماركوس راشفورد بماكلاي مبرز على علامات يرلم هلا بمقلاس كلبات السعودية العرب دمام نزنا يكون فات كعكس ب 86 مليون باوند ويكا 100 مليون يورو كغفلة ترالين اللواي بلم ولقوا انجليزاوي كلب مانشستر يونايتد عم مخفت صوتا عربي مس فلان كنت قدم تدالون تحلوت نزي كاب ز سانز واتس تصب تصب حويس كا كاب كار اوت كازي تا تاز واتس بزح تصب تصباتم يونايتد نزي اب قال سزر كا ود 26 عامت تا صوتا نخلو زغرب ادم كسمع دلوتو مخنا يحبرم ماركوس راشفورد بوغن ولا اقوا ملو بملو اب يونايتد انتحلفو قال لو تيكر يمس حادش بدو كقدم يخليم ዚካዚ ኣብ 104 ናይ ላዕለወት ፀወታት ዝተሳተፈ እዚ ናይ ክንፊ ተፃዋታይ ቅድሚ ሕጂ ሓድሽ ብዶ ንምግጣም ናብ ካልእ ክሳገር ዘይምድላይ ብብቕዓቱ ተጠራጢሩ ድዩ ዝብል ሕቶታት ብዙሓት እዮም ይኹን እምበር ስዑድ ዓረብ ናይ ኩሉ ተፃዋታይ ሓሳብ ብዶ ክኸውን ስለ ዘይክል ፕሮሊግ ከቕርቦ ዝኽእል ውዕላት ግን መብዛሕትኡ ግዜ ወሳኒ ረቑሒ ጥራሕ እዩ ከምዝፍለጥ ራሽፎርድ ድሮ ካብቶም ዝለዕለ ኣታዊ ዝረኽቡ ተፃወቲ ዩናይትድ ኮይኑ ኣብ ሰዓት ድማ ኣብ ሰሙን 300 ፓውንድ ይረክብ ኣሎም ስለዚ ዝኾነት ስዑድ ዓረባዊት ክለብ ድማ ነዚ ወዲ 26 ዓመት ተፃዋታይ ውዕል ክትገብር ክትፍትኑ እንተደኣ ኮይና ድማ ባንካ ሲራን ዩናይትድ ክትእምና ክትግደድ እያ ብተወሳኺ እውን እዚ ቁፅሪ 10 ተፃዋታይ ሓደ ካብቶም ዝለዕሉ ደሞ ዝኽፈሉ ተፃወቲ ናይዚ ስፖርት ክኾን ከም ዝኽእል ይግለጽ ኣብ ዝሓለፈ ዓመት ናይ 4 ዓመት ውዕል ዝፈረመ ራሽፎርድ ኣብ 223324 ኣብ ኩሉ ውድድራት ኣብ 43 ፀወታታት ተሰሊፉ 8 ሸቶታት ጥራሕ እዩ ከመዝግብ ተራእዩ እቲ ኣብ ዓለምና ብዕብየቱን ተፈታውነቱን ኣብ ቅድሚ ዝስራዕ ፕሪምየር ሊግ ዓዲ እንግሊዝ ናይ 224-25 መደቡ ሓድሽ ሕክታት ሒዙ ከም ዝመፀ ሓቢሮም ሓድሽ ዓመቶ ስፖርት ፕሪምየር ሊግ ዓዲ እንግሊዝ ፅባሕ ዓርቢ ኣብ ሜዳ ኦልትራፎርድ ኣብ ዝኽፈተሉ ኣሰልጣኒ ኤሪ ተናግ ዝመርሓ ማንቸስተር ዩናይትድ ድማ ንፍላም ክትእንግዳያ ክለባት ሊቨርፑልን ቸልሲን ንኣርኖ ስሎትን ኢንዞ ማሬስካን ከም ሓደስቲ ኣሰልጠንተን ሒዘን ክመፃን ኩሎም ድሕሪ ናይ 22 ዓመታት ናይ ስደት ክለብ ኢውስዊች ዊታውን እውን ናብ ላዕለዋይ ደረጃ መሊሱ ዓመቱ ከካይድ እዮም ብዜካዚ ኣርሰናል ኣብ ዋንጫ ፕሪምየር ሊግ ዓዲ እንግሊዝ ክትዕወት ኣብ ሳልሳይ ግዜ ዕድለኛ ክትከውን ተስፋ ክትገብር እያ እንተኾነ ግን ብኣሰልጣኒ ፔፕ ጓርዲዮላ ዝምራሕ ማንቸስተር ሲቲ ኣብዚ ጉዳይ ኣሕሊፋ ዘይክትባ ከም ትኽእል እውን ተንተንቲ ይገልጹ እዝን ካልእን ዝሓዘ ሓድሽ ዓመቶ ስፖርት ኣብ ፕሪምየር ሊግ ኣብ ውሽጡ ከዓ ሓደስቲ ሕግታት ሒዙ ተመሊሱ ምህላው ኣፍሊጡሎም ኣብዚ ድማ ቀዳማይ ኦፍሳይድ ከምቲ ኣብ ዋንጫ ዓለምን ዩሮ 224 ዝተረኣየ ብሳትላይት ብኣውቶማቲክ ክረአዩ ክብል እንከሎም እዚ ከዓ ናይ 31 ካልኢት ሓገዝ ክህልዎ እዩ ካልኣይ ሓደ ተፃዋታ ሸቶ እንትረኣ መዝጊቡ ልዕሊ 30 ካልኢት ዝባኸነ ድያኑ ግዜ ክቆፅሩ ተነጊርዎም ኣሎም ሳልሳይ ብቫር ዝውሰድ ውሳነታት ዳኛ ብመንገዲ ስፒከር ኣቢሉ ኣብ ስታድየም ክዛረብ ዝብል ክኸውን እንከሎም ብድሕሪኡ ኣብ ፕሪምየር ሊግ ኣብ ትዊተር ነቲ ውሳነ መሊሱ ተንቲኑ ንደገፍቲ ከርድኡ ገዲም ሆላንዳዊ ተፃዋታይ ዳሊ ብላይንድ ምስ ሃገራዊት ጋንታ ሆላንድ ዝነበረ ግዜ ይኣክል ብምባል ከም ዝተፈላለየ ተገሊጹ ሆላንዳዊ ተቀላቅላይ ክለባት ማንቸስተር ዩናይትድን ኣያክስ ነበረ ዳሊ ብላይንድ ካብ ሃገራዊት ጋንታ ከም ዝወፅ ፍሊጡ ወዲ 34 ዓመት ናይ መስመር ተቀላቅላይ ዳሊ ብላይንድ ንሃገራዊት ጋንታ ሆላንድ 18 ፀወታት ተፃዊትላ ምንባሩ ዝፍለጥ እዩ በዚ ድማ ዳሊ ብላይንድ ኣብ ታሪክ ሃገራዊት ጋንታ ሆላንድ ዝያዳ ፀወታት ዘካየደ 50ይ ሆላንዳዊ ተፃዋታይ ምዃኑ እውን ኣይዝንጋዕን ዜካዚ ምዝ ዝተኣሰረ ዜና ድማ ክሮኤሽያዊ ኣከፋፋሊ ማርሴሎ ብሮዞቪች እውን ሎሚ ካብ ሃገራዊት ጋንታ ክሮኤሽያ ከም ዝወፀ ፍሊጦም እዚ ተፃዋታይ ምስ ሃገራዊት ጋንታ ክሮኤሽያ 99 ፀወታት ከካይድ ክኢል እዮም
ባሰልጣኒ ሚካኤል አርቴታ ተዓለም ክለብ አርሰናል ንስፓኛዊ አከፋፋሊ መሪኖ ክተፍርም ልዑል ጻዕር ትገብር ምህላዋ ጸብጸባት ገሊጾም ናይ ሰሜን ለንደን ክለብ አርሰናል ንስፓኛዊ አከፋፋሊ ሚካኤል መሪኖ ካብሪያል ሶሲዳድ ንምፍራም ጻዕርታት ቀጺላ ክብሉ ስፓኛውያን ጸብጸባት ኣረጋጊጾም ኣሎም እዚ ተጻዋታይ ኣብዝሓለፈ ገለ ኣዋርሕ ኣብ ዓይኒ ኣርሰናል ኣትዩ ልዑል ክትትል ክግበረሉ ብምፅናዕ ኣብ ዋንጫ ሃገራት ኤውሮጳ ብዘመዝገቦ ብቕዓት ድማ ንልቢ ኣርሰናል መሊሱ ኣንጠልጢሉ እዮም መሪኖ ኣብ ዋንጫ ሃገራት ኤውሮጳ ሃገሩ ካብ ጀርመን ሒዛታ ንክትካየድ ልዑል ግደ ብምፅዋት ድማ ኣብቲ ውድድር ሓንቲ ኣገዳሲ ቾቶ ኣብ ልዕሊ ሃገራት ጋንታ ጀርመን ኣመዝጊቡ ምንባሩ ይዝከርም እዚ ከምዚ ኢሉ እንከሎ እንግሊዛዊት ክለብ ኣርሰናል ነዝተፀዋታይ ንምፍራም ምስ እስፓኛዊት ክለብ ሪያል ሶሲዳድ ኣብ ዝርርብ ከም ዘለዎ ኣብ ዝተገልጸሉ ዳይሬክተር ስፖርት ክለብ ኣርሰናል ዝኾነ ኤዱ ጋስፐር ድማ ብተመሳሳሊ ናብ ሃገር እስጳኛ ከም ዝኸደ ተገሊጹሎም ብዘካ እዚ እውን ኣሰልጣን ሚካኤል ኣርቴታ ነዝተፀዋታይ ንምፍራም ኣዝዩ ተገዳስነት ከም ዘለዎን እቲ ተፃዋታይ እውን ኣብ ትሕቲ ኣሰልጣን ክሰርሕ ሕንጡ ምዃኑ ይግለጽ ስዑዳዊት ክለብ ኣልቃርሲያ ምስ ኣርጀንቲናዊ ኣጥቃዒ ፓውሎ ዲባላ ኣብ ውልቃዊ ስምምዕ በፂሓ ከም ዘላ ተገሊጾም ጸብጻባት ከም ዝሓበርዎ ኣብ ስዑዲ ፕሮሊግ ትፃወት ክለብ ኣልቃርሲያ ነዚ ኣርጀንቲናዊ ተፃዋታይ ካብ ሮማን ምፍራም ኣብ ውልቃዊ ውዕላት ስምምዕ ከም ዝበፅሐት ሓቢሮም እዚ ተፃዋታይ ናብ ማእከላይ ምብራቕ እንትራ ተሰጋጊሩ ናብዚ ሊግ ዝፅምበር ካልእ ዓብዪ ተፃዋታይ ክኸውን እዮም እቲ ቀሪቡ ዘሎ ውዕላት ድማ ን3ለስተ ዓመት ዝፀንሕን ዋጋ መሰጋገሪኡ ድማ 45 ሚልዮን ዩሮ ምዃኑ ይግመትም ኢጣልያዊት ክለብ ሮማ ምስቲ 12 ዩሮ ናይ መፋት ዓንቀጽ ዝነበሮ ተፃዋታይ ክትፈላለየ ትደሊ ከም ዘላን እቲ ተፃዋታይ ድማ ኣብዚ ሕጂ እዋን ኣብ ውዕሉ ምስታይ ኢጣልያዊት ክለብ ሓደ ዓመት ተሪፍዎ ይርከብም ይኹን ግን ኢጣልያዊት ክለብ ሮማ ነዚ ተፃዋታይ ምስታ ስዑዳዊት ክለብ ፈላሚ ዝርርብ ንምጅማር ቀጠልያ መብራህቲ ሂባትላ ወኪሉ ካርሎስ ኖቫልካ ኣብዚ ሕጂ እዋን ኣብ ኢጣልያ ኮይኑ ምስ ልኡኻት ኣልቃርስያ ዝርርብ ኣካይዱ ከም ዘሎ ይሕበርም ብዘካ ዝእታ ክለብ ምስ ተፃዋታይ ኣብ ውልቃዊ ስምዕ እኳ እንተበጻሕትም በዓልቲ ቤት ዲባላ ዝኾነት ኦርያና ሳብቲኒ ግን ኣብ ማእከላይ ምብራቕ ሓዱሽ ህይወት ምጅማር ከምዘይትደሊት መግለፂ ይዛረብም ብተወሳኺ ኢጣልያዊት ክለብ ሮማኒ ዲባላ ክተውርዶ ዝሓሰቦቶ መደብ ብቐንዱ ብሰንኪቲ ዝረኽቦ ገዚፍ ደሞዝ እዩ እዚ ወዲ 30 ዓመት ተፃዋታይ ኣብ ዝዓምቶ ስፖርት ኣስታት 16 ሚልዮን ዩሮ ብሓፈሻ ክረክብ ድሕሪ ድማ ኣብ ካልኣይ ዓመቱ ናብ 30 ሚልዮን ዩሮ ክዓቢ እዩ ዲባላ ብተወሳኺ ኣብ ውዕሉ ምስ ሮማ ሓደ ፍሉይ ዓንቀጽ ኣብ ዝግበረሉ እዚ ከዓ እቲ ተፃዋታይ ዝበዝሐ ቁፅሪ ፀወታት እንትራ ተሳቲፉ ንተወሳኺ ሓደ ዓመቶ ስፖርት ከናዊሕ ከም ዝፍቀደሉ ይሕበርም ዲባላ ቅድሚ 2 ዓመት ምስታ ናይ ሰሪኣ ክለብ ዝፈረመ ውዕል ኣብታ ክለብ ኣብ ፅንሓሉ እዋን ኣብ 50 ሚታዊ ፀወታት እንተወሓደ 45 ደቃይቕ እንትራ ተፃዊቱ ብኣውቶማቲክ ክሳብ 226 ከናዊሕ ዝብል ነይሩ ኣብ ትሕቲ ጆሶ መሪኖ ናብ ሮማ ዝተፀንበረ ዲባላ ፅቡቅ ፀወታ ብምዝጋብ ኣብ 77 ፀወታት ድማ 34 ሸቶታት ኣመዝጊቡሎም ሮማ ዝሓለፈ ዓመት ንነበር ተፃዋታይ ዳኒ ዲ ሮሲ ሓድሽ ኣሰልጣኒ ኣጌራ ሸማቶ ምህላዋ ግን ዲባላ ኣብ ትሕቲ ኣሰልጣኒ መጻኢ ዘይብሉ ይመስልም ብዘካ እዚ እውን ካልእ ኤውሮጳዊት ክለብ ነዝተፃዋታይ ንምግዓዝ ተሓስብ ስለ ዘየላ እቲ ተፃዋታይ ፀወቱ ንምቕጻል ናብ ስዑዲ ፕሮሊግ ክግዕዝ ክግደድ ይኽእል እዮም ፈረንሳዊ ኣከፋፋሊ ሪያል ማድሪድ ኤድዋርዶ ካማቪንጋ ክሳብ 7 ሰሙን ዝፀንሕ ግዜ ካብ ፀወታ ወፃኢ ከም ዝኸውን ተገሊጹ እስፓኛዊት ክለብ ሪያል ማድሪድ ንፀወታ ሱፐር ካብ ኤውሮጳ ኣንጻር ኣትላንታ ንተካይደ ፀወታ ኣብ ዝነበረ ልምድ ኣብ ቡርኩ ማሃረምቲ ዘጋጠሞ ኤድዋርዶ ካማቪንጋ ክለቡ ሕክምና ውፅኢቱ ሓቢር ኣላ እዚ ፈረንሳዊ ኣከፋፋሊ ኣብ ፀገማዊ ቡርኩ ውሽጣዊ ሉጋም ተበላሽ ምህላው ኣብ ዝተሓበረሉ ዋላ ኳታ እስፓኛዊት ክለብ ዝወስዶ ግዜ እንተዘይገለፀት ካብ 6 ክሳብ 7 ሰሙን ካብ ፀወታ ክእለ ዝብል ግን ይስማዕ እዩ እዚ ማለት ከዓ ኣብ ፀወታ ሱፐር ካብ ኤውሮጳ ኣብ ኣሰላልፋ ሪያል ማድሪድ መጀመርታ ግዜ ሕፁይ ዝነበረ ኤድዋርዶ ካማቪንጋ ንኣስታት 2 ኣዋርሕ ካብ ፀወታ ክእለ ይኸውን ኣሎም እዚ ኣከፋፋሊ ሪያል ማድሪድ ነቲ ኣብ ዋርሶ ፖላንድ ምስ ኣትላንታ እንተካየደ ፀወታ ንምድላው ምስ ወዲ ሃገሩ ኣውሪልን ቸዮሞኒ ኣብ ዝተረኸበሉ እዋኒ ነዚ ማሕረምቲ ኣልዒልዎም ሪያል ማድሪድ ኣብ ዘፀቶ መግለፂ ኣብ ልዕሊ ተፃዋታይና ኤድዋርዶ ካማቪንጋ ዝተገብረ ምርመራ ስዒቡ ኣብ ፀገማይ ቡርኩ ሉጋም መራኸቢ ከም ዝተጎድአ ተረጋጊፁሎ ኢላ እዛ ክለብ ዝሓብየሉ ግዜ እኳ እንተዘይቐመጠት እንተኾነ ግን ካብ 6 ክሳብ 7 ሰሙን ክኸውን እዩ እዚ ማለት ድማ ኣብ ፀወታ ኣንጻር ኣትላንታ ኮም ድማ ናይ መጀመርታ ፀወታ ላሊጋ እስጳኛ 224 25 ካብ ፀወታ ወፃኢ እዩ
እዚ ከምዚ ኢሉ እንከሎ ዘይምህላው ካማቪንጋ ካርሎ ኣንቸሎቲን ሓደ ካብ ኣገደስቲ ፀወታ ናይ ዝዓመቶ ስፖርት ማለት 29 መስከረም ኣንጻር ኣትሌቲኮ ማድሪድ ኣብ ዝካየድ ናይ ደርቢ ፀወታ ካብ ኣገደስቲ ተፃወቱ ክስእን እዮም። ብዜካ እዚ እቲ ተፃዋታይ ዋላ እኳ ልምድ ግዜ ንምርካብ ኣዝዩ ውሕድ ግዜ እንተረኽበ ንዕለት 27 ጥቅምቲ ኣንጻር ባርሴሎና ኣብ ኤል ክላሲኮ ክምለስ ምዃኑ ግን ይንገርም። እንግሊዛዊት ክለብ ሊቨርፑል ምስ ሓላ ሩዳት እስጳኛዊት ክለብ ቫለንሻ ጆርጂ ማማርዳ ሻቨሊ ኣብ ውልቃዊ ውዕላት ተሰማሚዓ ከም ዘላ ተሓቢሮም። ወዲ 23 ዓመት ማማርዳ ሻቨሊ ሓደ ካብቶም ብሉፃት ሓለውቲ ልዳት ላሊጋ እስጳኛ ጥራሕ ዘይኮነ ሓደ ካብቶም ዝበለፁ ሓለውቲ ልዳት እዚ ዓለም ምዃኑ እውን ብሰፊዑ ይግለጽ እዩ። እዚ ጆርጃዊ ተፃዋታይ ኣብ ዩሮ 2024 ምስ ሃገራዊት ጋንታ ጆርጃ ዘደንፁ ብቓዓት ኣብ ዘመዝገበሉ ኣብ ዘመነ ሓዱሽ ኣሰልጣኒ ክለብ ሊቨርፑል ኣርነ ስሎት ናይ መጀመርታ ፈራሚ ሊቨርፑል ንምዃን ቀንዲ ሕፂ ኮይኑ ተቐልቂሉሎም። ሊቨርፑል ንማማርዳ ሻቨሊ ዘለዋ ተገዳስነትን ኣድናቆትን ቅድሚ ኣሰልጣኒ ስሎት ናብታ ክለብ ምምፁ ምንባርካ ኣይፍለጥም። ይኹን እምበር እንግሊዛዊት ክለብ ሊቨርፑል ኣብዚ ሰዓት ብተኸታታሊ ኣብቲ ሓላ ውዳት ዘለዋ ተገዳስነት ብምብራኽ ክተፈርሞ ኣብ ከቢድ ስራሕ ተፀሚዳ ኣላ። ብመሰረቲ ፀብጻብ ኪላ ምስ ስጋር ተፃወቲ ፋብሪዞ ሮማኖ ድማ ሊቨርፑል ምስ ማማርዳ ሻቨሊ ብውልቃዊ ውዕላት ስምምዕ ከም ዝገበሩ ይሕብርም። ብተወሳኺ እውን ኣብ መንጎ ሊቨርፑልን ቫለንሽያን ዝርብ ይካየድ ምህላው ዝገለፀ ሮማኖ ሓያሉ ላዕለወት ምንጭታት ብዓይኒ ሊቨርፑል ዘተባብ ሓድሽ ሓበሬታ ከም ዘሎ ይዛረብም። ኣብዚ ከዓ እቲ ቀዳማይ ሮማኖ ብመንገዲ ዩቲዩብ ቻነሉ ኣብ ዝሃቦ መግለፂ ቫለንሽያ 30 ሚሊዮን ዩሮ ወይ ከዓ 15.8 ሚሊዮን ፓንድ ተወሳኺ ዘለዎ ጭረታን ተቕሪብላ ትቅበሎ ፍቓደኛ ምዃና ገሊፁ። ብዜካ እዚ እውን ካልኣይ ጋዜጠኛ ጋዜጣ ታይምስ ዝኾነ ፖል ጆይሰን ብወገኑ ሊቨርፑል ብድምር ክሳብ 30 ሚሊዮን ፓንድ ዝግመት ውዕል ብሉፅ ዋጋ ምዃኑ ከም ተኣምን ተዛሪብሎም። ሓላ ውሉዳት እንግሊዛዊት ክለብ ኣርሰናል ነበርስ ቸዝኒ ምስ ኢጣልያዊት ክለብ ጁቨንትስ ቦግ ተፈላለዩ። ፖላንዳዊ ሓላ ውሉዳት ስቸዝኒ ምስ ኢጣልያዊት ናይ ስሪያ ክለብ ጁቨንቱስ ከም ተፈላለየ ተገሊጹ። ከም ዝፍለጥ ሓላ ውሉዳት ስቸዝኒ ኣብ 2017 ካብ ኤስ ሚላን ናብ ቱሪን ተሰጋጊሩ ኣብ ናይ 7 ዓመታት ፃንሑት ድማ ኣብ ጁቨንቱስ 252 ፀወታት ኣካይዱ ነይሩ። እዚ ሓላ ውሉዳት ናይ ሰሜን ለንደን ክለብ ኣርሰናል ነበርስ ቸዝኒ ኣብዚ ክረማት ብነፃ መስርሕ ምስ ስጋር ናብ ሓዳስ ክለብ ክፅምበር እዩ። ኣብዚ ከዓ እንግሊዛዊት ክለብ ኣርሰናል ምስ ኣሮን ራምስ ዳለ እንትረአ ተፈላለየ ንስ ቸዝኒ ከም ቁፅሪ 2 ሓላ ውሉዳት ኣጌራ ብነፃ ክተፈርሞ ክትሓስበሉ ከም ትኽእል ይግለጽ። ኣብ መወዳእታና ፈረንሳዊት ክለብ ኦሎምፒክ ዲ ማርሴይ ዝተፀንበረ ፈረንሳዊ ኣጥቃዒ ኤሊ ዋሂ ቅድሚ ሕጂ ብዛዕባ እታ ክለብ ዝተዛረበ ቃላት ኣብ ግዜ ንእስነቱ ከም ዝነበረ ብምዝራብ ተናስሑ። እቲ ተፃዋታይ ኣቐዲሙ ኣብ ናይ ኩዕሶ እግሪ ህይወቱ ማልያ ፈረንሳዊት ክለብ ኦሎምፒክ ዲ ማርሴይ ፈጺሙ ከም ዘይመልሱ ይገልጽ እዩ ነይሩ። ኣብዚ ብምህላዊ ሕቡን ሕልሚ ኮይኑ ዝስማዓኒ ዝበለ ዋሂ ናብ ማርሴይ ምፍራሜ ሕጉሴ ክብል እቲ ተፃዋታይ ምስ ማርሴይ ድሕሪ ምፍራሙ ገሊጹ። ብዜካ እዚ ቅድሚ ሕጂ ዝተዛረቦ ብዝምልከት ምስተሓተ እቲ ተፃዋታይ ኣብ ዛዕቦ መልሲካ ዝበልክዎ ረስዕዮ ከምኡ ክብል ከዓ ቆልዓየ ነይረ ሕጂ ግን ዓብየ ኣለኹ ኣብዚ ምህላዊ ሕጉሴ ዝግባአነታ ክለብ ድማ ክባየ ኢሉ። ዝኸበርኩም ተኸታተልትና ስለምክትታልኩም እናኣመስገና ንሕጂ ዝበልናየ መደብ ነዚ ይመስል ነይሩ። ኣብ ዝመፅእ መደብ ካልእ ክሳብ ንራኽብ ሰላም።